ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኢትዮጵያን ፑንትላንድን ኩሉ መዳያዊ ዝምድና ንምዕባይ ስምምዕ ምግባረን፣ ቦትስዋና 20,000 ሓራምዝ ናብ ጀርመን ከም እትልእኽ ምጥንቃቓ፣ ሰራዊት ሱዳን ኣብ ጎኒ ሓይልታት ቁልጡፍ ደገፍ ይዋግኡ ነይሮም ዝበሎም ወጻእተኛታት ከም ዝሓዘ ምግላጹ፣ ኣብ ኣዲስ ኣበባ ግፋ ኤርትራውያን ምክያዱን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሰራዊት ሱዳን ኣብ ከተማ ካርቱምን ከባቢኣን ኣንጻር ሓይልታት ቅልጡፍ ደገፍ ኣብ ዘካይዶ ዘሎ ጽዑቕ መጥቃዕትታት ናይ ወጻኢ ዕጡቓት ከም ዝማረኸ ሓቢሩ። ኣብ ትሕቲ ሓይልታት ቅልጡፍ ደገፍ ንዝነበረ ሓያሎ ክፋል ከባቢታት ካርቱም መንዚዑ ከም ዘሎ ዝግለጽ ዘሎ ሰራዊት ሱዳን፣ ንመደበር ቴሌቪዥን እታ ሃገር ንምቁጽጻር ኣብ ዘካየዶ ስርሒት ነቶም ናይ ወጻኢ ዕጡቓት ከም ዝማረኾም እዩ ኣመልኪቱ። መደበር ቴሌቪዥንን ሬድዮን እታ ሃገር ንምቁጽጻር ዝተኻየደ ስርሒት ብ12 መጋቢት እኳ እንተነበረ፣ እቲ ሰራዊት ናይ ወጻኢ ዕጡቓት ከም ዝማረኸ ዝግለጽ ዘሎ ግን ድሕሪ ክልተ ቅነ ሕጂ እዩ። እቶም ሰራዊት ሱዳን ናይ ወጻኢ ሓይልታት እዩ ዝበሎም ዕጡቓት ብዝሖምን መንነቶም ግን ብዝርዝር ኣይተገልጸን ኣሎ። ይኹን እምበር ኣባላት ከቢድ ብረት ዝኾኑ ደቡብ ሱዳናውያን ኣጋር ሰራዊት ዝኾኑ ትሕቲ ዕድመ ቆልዑ ዝበዝሑ ዜጋታት ጫድን ከም ዝርከብዎም ኣፈኛ ወተሃደራዊ ስለያ ሱዳን ሌተናል ኮሎኔል ዓብደልባቂ ኣልጣይብ ዓብዱልራሒም ኣብ ዝሃቦ ጋዜጣዊ መግለጺ ጠቒሱ። ሓያሎ ካብቶም ተማሪኾም ዘለዉ ዜጋታት ደቡብ ሱዳንን ጫድን ዝኾኑ ዕጡቓት ብገንዘብ ወይ ብግዴታ ምስ ሓይልታት ቅልጡፍ ደገፍ ተዓሲቦም ክኾኑ ከም ዝኽእሉ ድማ መርበባት ዜና እታ ሃገር ሓቢረን። ጎረባብቲ ሃገራት ሱዳን ዝኾና ጫድን ደቡብ ሱዳንን ብዛዕባ ምትሓዝ ናይቶም ዜጋታተን ዝኾኑ ኣባላት ሓይልታት ቅልጡፍ ደገፍ ብዝምልከት ዝሃብኦ ዝኾነ መግለጺ የለን። ኲናት ሱዳን ምትእትታው ጎረባብቲ ሃገራት እንተተሓዊስዎ ናብ ዝበኣሰ ዞባዊ ግጭት ክዓርግ ከም ዝኽእል እዩ ዝትንተን። እዚ ከምዚ ኢሉ እንከሎ ድማ ፍሉይ ወኪል ፕሬዚደንት ሩስያ ቭላድሚር ፑቲን ንሃገራት ማእከላይ ምብራቕን ቀርኒ ኣፍሪቃን ከምኡ ድማ ምክትል ሚኒስትሪ ወጻኢ ጉዳያት ሩስያ ዝኾነ ሚኻኤል ቦግዳኖቭ ምስ ኣምባሳደር ሱዳን ኣብ ሩስያ መሓመድ ሲራጅ ብዛዕባ እቲ ኣብ ሱዳን ዘሎ ኲናት ብዝምልከት ዘተ ከም ዘካየዱ ናይ ሩስያ መንግስታዊት ማዕከን ዜና ታስ ሓቢራ። ናይቲ ዘተ ቀንዲ ኣጀንዳ ኩነታት ሱዳንን እቲ ዝቕጽል ዘሎ ወተሃደራውን ፖለቲካውን ቅልውላው ከም ዝነበረ እታ ማዕከን ሓቢራ ዘላ ኮይና፣ ረብሓ ሱዳን ቀዳምነት ዝሰርዐ ልኡላውነትን ግዝኣታዊ ሓድነትን ሱዳን ዝሕለወሉ መፍትሒ ብዝምልከት ከም ዝተዛተዩ እውን እዛ ማዕከን ጽሒፋ ኣላ። ብተወሳኺ ክልቲኦም ወገናት ኣብ መንጎ ሩስያን ሱዳንን ንጡፍ ፖለቲካዊ ዘተ ክህሉን ኣብ መንጎ ሩስያን ሱዳንን ዘሎ ዝምድና ዝሕይለሉ መንገድታት ኣመልኪቶም እውን ዘትዮም ኣለዉ። ከም ዝፍለጥ ኣብቲ ኣብዚ እዋን ኣብ ሱዳን ዝካየድ ዘሎ ኲናት ሩስያ ብመንገዲ እቲ ቫግነር ተባሂሉ ዝፍለጥ ተኸፊሎም ብዝዋግኡ ኣባላት ዝቖመ ዕጡቕ ሓይሊ ንሓይልታት ቅልጡፍ ደገፍ ወተሃደራዊ ሓገዛት ትገብር እያ ዝብል ክስታት ይቐርበላ ኮይኑ፣ ሰራዊት ሱዳን ድማ ካብ ዩክሬን ሓገዛት ተቐቢሉ ዝብል ጸብጻባት እውን ወጺኡ ነይሩ እዩ። በዚ ኸኣ ሱዳን ካልእ መተፋነኒ ሩስያን ዩክሬንን ከይትኸውን እውን ስግኣት ከም ዘሎ ይፍለጥ። ኣብ ሶማል ሓውሲ ርእሰ ምምሕዳር ዝኾነት ግዝኣት ፑንትላንድ ኣብ ዝሓለፈ ቀረባ መዓልታት ነቲ ኣብ መቓድሾ ዝርከብ ፈደራላዊ መንግስቲ ሶማልያ እትህቦ ዝነበረት ኣፍልጦ ከም ዝሰሓበትን ንረብሓታታ ንምግልጋል ኣብ ዝምድናታት ወጻኢ ክትዋፈርን ምዃና ድሕሪ ምግላጻ፣ ብመንገዲ ልኡኻ ምስ ኢትዮጵያ ኩሉ መዳያዊ ዝምድና ንምዕባይ ኣብ ስምምዕ በጺሓ። ኣብ ሚኒስትሪ ጉዳያት ወጻኢ ኢትዮጵያ ሚኒስትር ዲኤታ ኣምባሳደር ምስጋና ኣረጋ ሎም መዓልቲ ንልኡኻት ፑንትላንድ ኣዘራሪቡ ኣሎ። ብሚኒስተር ፋይናንስ ፑንትላንድ መሓመድ ፈራሕ መሓመድ ዝምራሕ ላዕለዋይ ልኡኽ ሚኒስተራት ኣብ ቤት ጽሕፈቱ ምዉቕ ኣቀባብላ ከም ዝገበረ ሚኒስትሪ ጉዳያት ወጻኢ ኢትዮጵያ ኣብ ናይ ፌስቡክ ገጹ ብዝዘርግሖ ሓበሬታ ኣፍሊጡ። ኣብቲ ዘካየድዎ ዘተ ድማ ርክብ ንምድልዳልን ንምስፋሕን ኣብ ንግዲ፣ ወፍሪ፣ ምትሕግጋዝን ጸዓትን ሓበራዊ ፕሮጀክታት ትሕተ ቅርጽን ብሓባር ንምስራሕ ዘኽእሉ ዕድላት ዳህሲሶም። ልኡኽ ፑንትላንድ ኣብ መንጎኦምን ኢትዮጵያን ንነዊሕ እዋን ዝጸንሐ ሕውነታዊ ርክብ ብምዝኽኻር፣ ኢትዮጵያ ብፍላይ ኣብ ጽላታት ጸጥታ፣ ትምህርትን እትገብሮ ደገፍን ምትሕብባርን ኣፍልጦ ምሃቡ ሓበሬታ ሚኒስትሪ ወጻኢ ጉዳያት የመልክት። ሓድሽ ዝተመረጸ መንግስቲ ፑንትላንድ ምስ ኢትዮጵያ ዘለዎ ክልተኣዊ ዝምድና ንምድንፋዕ ድሌት ከም ዘለዎ ዝገለጸ እቲ ልኡኽ፣ ኣብ ንግዲ፣ ህንጸት መሰረተ ልምዓትን ቁጠባዊ ምትሕብባርን ትኹረት ምግባር ኣገዳሲ ምዃኑ ኣስሚሩሉ። ኣምባሳደር ምስጋኑ ብወገኑ፣ ኢትዮጵያ ምስ ፑንትላንድ ዘለዋ ርክብ ንምድልዳል ተገዳስነት ከም ዘለዋ ብምግላጽ፣ ኣብ ዝተፈላለዩ መደባት ንምትሕብባር ድልውቲ ምዃና ኣረጋጊጹ። መንግስቲ ፑንትላንድ ኣብ ቀረባ እዋን ንዘካየዶ ዕዉት ምርጫ ናይ እንኳዕ ሓጎሰካ መልእኽቲ እውን የሕሊፉ። ኣብ ዝሓለፈ ቀረባ መዓልታት ፈደራላዊ መንግስቲ ሶማል ኣብ ቅዋም እታ ሃገር ለውጥታት ብምግባሩ፣ ኣብ መንጎ ፑንትላንድን መንግስቲ ሶማልያን ዘይምርድዳእ ተፈጢሩ፣ እታ ሓውሲ ርእሰ ምምሕዳር ዝኾነት ግዝኣት ነቲ ማእከላይ መንግስቲ ዝነበራ ኣፍልጦ ከም ዝሰሓበት ኣፍሊጣ እያ። ኣብቲ ብባይቶ ሶማልያ ዝጸደቐ ምምሕያሽ ቅዋም፣ ኣብቶም ኣርባዕተ ቀዳሞት ምዕራፋት ናይቲ ኣብ 2022 ኣብ ግብሪ ዝወዓለ ግዝያዊ ቅዋም እታ ሃገር ምዃኑ ተሓቢሩ። እቲ ተፈጢሩ ዘሎ ወጥሪ ግን ንስርዓተ መንግስቲ ኣብ ዝምልከት ዓንቀጽ ዝተገብረ ምምሕያሽ ምዃኑ እዩ ብዝተፈላለዩ ወገናት ዝንገር ዘሎ። ኣብዚ ተመሓይሹ ዘሎ ዓንቀጽ ናይቲ ቅዋም ድማ ዜጋታት ሶማል ዘይከም ቅድሚ ሕጂ ብቐጥታ ፕሬዝደንቶም ክመርጹ ክትቆርጾ ዝፈቅድ እዩ። እዚ ተገይሩ ዘሎ ምምሕያሻት ድማ ብመንግስቲ ፑንትላንድ ተቐባልነት ብዘይምርካቡ እታ ዞባ ንፈደራላዊ መንግስቲ ሶማልያ ዝነበረ ኣፍልጦ ከም ዝሰሓበት ዕላዊ ገይራ እያ። ሕጂ ድማ ብሚኒስተር ፋይናንሳ ዝምራሕ ልኡኽ ምስ ኢትዮጵያ ኣብ ዝተፈላለዩ ጉዳያት ብምዝታይ ኩሉ መዳያዊ ዝምድና ንምዕባይ ኣብ ስምምዕ ተበጺሑ ኣሎ። ኣብ ኢትዮጵያ ኣዲስ ኣበባ ኣብ ዝሓለፈ ሳልስቲ ግፋ ኤርትራውያን ከም ዝተኻየደ ተገሊጹ። እቲ ግፋ መብዛሕትኡ ኣብ ሰዓታት ድሕሪ ቀትርን ናይ ምሸትን ከም ዝተኻየደ ዝሓበሩ እቶም ምንጭታት፣ ብዝያዳ ኣብ ኣብያተ ቤት ምግብን መስተን ባራትን ክለባትን ዘተኮረ ምንባሩ ኣነጺሮም። ሓያሎ ካብቶም ዝተገፈፉ ኤርትራውያን ኣብ መደበራት ፖሊስ ከይበጽሑ ገንዘብ ጉቦ ብምኽፋል ከም ዝተፋነዉ ድማ እቲ ሓበሬታ ይጠቅስ። ሓይልታት ጸጥታ ኢትዮጵያ ካብ መወዳእታ ኣዋርሕ ናይ ዝሓለፈ ዓመት ኣትሒዞም በብእዋኑ ግፋ ኣብ ልዕሊ ኤርትራውያን የካይዱ ምህላዎም ይፍለጥ። ሓያሎ ካብቶም ተገፊፎም ዝተኣሰሩ ህቡባት ስነጥበባውያን ወነንቲ ትካላትን ከም ዝርከብዎም ኣብ እዋኑ ተቓሊሑ ነይሩ እዩ። መንግስቲ ኢትዮጵያ ኣስታት 300 ዝኾኑ ኤርትራውያን እውን ክልተ እዋናት ብመንገዲ ዓሰብ ናብ ኤርትራ ከም ዝመለሶም ይዝከር። እቲ መንግስቲ ኣብ ልዕሊ ኤርትራውያን በብእዋኑ ዘካይዶ ዘሎ ግፋ ግን ዕላምኡ ንጹር ኣይኮነን። ሕጋዊ መንበሪ ፍቓድ ዘይብሎም ወጻእተኛታት ንምህዳን ዝብል መግለጺ ዝወሃበሉ እኳ እንተኾነ፣ ሓያሎ ካብቶም ተገፊፎም ዝተኣስሩ ኤርትራውያን ኣብ ትሕቲ ላዕለዋይ ኮሚሽን ስደተኛታት ውድብ ሕብራት ሃገራት ዝተመዝገቡን ብሰንኪ ኲናት ትግራይ ኣብቲ ክልል ካብ ዝነበራ መዓስከራት ዝተመዛበሉን ይርከብዎም። ፕሬዚደንት ሃገረ ቦትስዋና 20,000 ሓራምዝ ናብ ጀርመን ክልእኽ ምዃኑ ኣጠንቂቑ። ኣብ መጀመርታ ናይዚ ዓመት ሚኒስትሪ ተፈጥሮ ጀርመን ኣብ ምእታው ኣካላት ሓርማዝ ዝያዳ ጽኑዕ ገደብ ክግበር ከም ዘለዎ ሓሳብ ኣቕሪቡ ነይሩ። ፕሬዚደንት ቦትስዋና ሞክዌትሲ ሚሲሲ ንማዕከናት ዜና ጀርመን ኣብ ዝሃቦ መግለጺ፣ እዚ ንቦትስዋናውያን ከትክዮም ጥራይ ዝኽእል ኢሉ። ብሳላ ጻዕርታት ዕቃበ ቁጽሪ ሓራምዝ ቦትስዋና ኣዕርዩ ከም ዝወሰኸ ዝሓበረ እቲ ፕሬዚደንት፣ ምቁጽጻር ሃደን ከም ዝሓገዘን ገሊጹ። ፕሬዚደንት እቲ ሃገር ኣስዒቡ፣ በቲ እትብለና ዘለኻ ኣገባብ መሰረት ጀርመናውያን ምስቶም እንስሳታት ብሓባር ክነብሩ ኣለዎም ክብል ንጀርመናዊት ጋዜጣ ቢልድ ተዛሪቡ። ቦትስዋና ኣስታት ሓደ ሲሶ ካብ ብዝሒ ሓራምዝ ዓለም፣ ማለት ልዕሊ 130,000 ዝነብሩላ ሃገር እያ። ዕስለ ሓራምዝ ኣብ ንብረት ጉድኣት የውርዱ፣ ኣእካል ይበልዑን ነበርቲ ይረግጹን ከም ዝነበሩ ድማ እቲ ፕሬዚደንት ሓቢሩ። ቦትስዋና ቅድሚ ሕጂ ንከም በዓል ኣንጎላ ዝኣመሰላ ሃገራት 8,000 ሓራምዝ ሂባ ከም ዝነበረት ዝግለጽ ኮይኑ፣ ንሞዛምቢክ እውን ኣማኢት ሓራምዝ ሂባ ነይራ እያ። እዚ ድማ ብዝሒ ሓራምዝ እታ ሃገር ንምንካይ ዝዓለመ እዩ ነይሩ። ፕሬዚደንት እታ ሃገር ከኣ ሕጂ ከምዚ ዝኣመሰለ ህያብ ንጀርመን ክነቕርብ ንደሊ ኣለና ክብል እንከሎ፣ ዋዛ ከም ዘይኮነን ኣይፋል ከም መልሲ ከም ዘይወስድን ገሊጹ። ቦትስዋና ኣብ 2014 ንስኒ ከምኡውን ካልኦት ኣካላት ዝግበር ሃደን ሓራምዝ ኣጊዳ እኳ እንተነበረት፣ ካብ ዝተፈላለዩ ዜጋታታ ድሕሪ ዝተገብረላ ጸቕጢ ግን ኣብ 2019 እቲ እገዳ ኣልዒላቶ እያ። ጀርመን ኣብ ሕብረት ኤውሮጳ እታ ዝዓበየት ስኒ ሓርማዝ ካብ ኣፍሪቃ እተእቱ፣ ብሓፈሻ ድማ ዝተሃደኑ ሓራምዝ ዘእተወት ሃገር ምዃና ኣብ 2021 ሂዩማን ሶሳይቲ ኢንተርናሽናል ዘውጽኦ ጸብጻብ ይሕብር። ወሃቢት ቃል ሚኒስትሪ ኣከባቢ ጀርመን ኣብ በርሊን ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃበቶ ሓበሬታ፣ ቦትስዋና ኣብዚ ጉዳይ ምስ ጀርመን ዝኾነ ስክፍታ ከም ዘየልዓለት ገሊጻ። ንሳ ካብ ወጻኢ ዝኣቱ ስንን ኣካላት ሓራምዝን ዘላቕን ሕጋውን ንክኸውን ኩሉ ክንገብር ፍሉይ ሓላፍነት ኣለና እውን ኢላ። ኣውስትራልያ፣ ፈረንሳን ቤልጅምን እውን ካብተን ንግዲ ሓራምዝ ዝኣገዳ ሃገራት ምዃነን ይፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።